ሰላም፣ እንቋዕ ብደሓን መጻእኩም ናብዛ ዓባይ ከተማና ኮሎምቢያ ኣብ ክፍለ ግዝኣት ሚዙሪ ትርከብ። እዚ ቪድዮ ኸኣ ንዓኹምን ንስድራ ቤትኩምን ኣብ ሕብረተሰብና ብኸመይ ኣገባብ ሕክምናዊ ክንክን ከም እትረኽቡ ከርእየኩም እዩ። ኣብ ኮሎምቢያ ብጣዕሚ ብሉጽ ዝኾነ ኣገባብ ሕክምናዊ ክንክን ስለ ዘሎ ዕድለኛታት ኢኹም። ኩነታት ጥዕና ናትኩምን ናይ ስድራ ቤትኩምን ኣብ ጽቡቕ ደረጃ ንምውሓስ ብዙሓት ሰባት ኣብ ዝተፈላለዩ ቦታታት ኮይኖም ክተሓባበሩኹም እዮም። እታ ናይ መጀመርታ መሓበሪት ብዛዕባ ናብ ዶክተር ቤት ጽሕፈት ከመይ ከም ትኸይድ እዩ፣ ወይ ድማ ብኸመይ ከም ትረኽቦ እዩ። ደቅኻ ስሩዕ ኩነታት ጥዕንኦም ምክትታል ይኹን ምስ ሓመሙ ናብዚ ናይ ዶክተር ቤት ጽሕፈት ክትወስዶም ኣለካ። ከምኡ እውን ደቅኻ ክታበት ምስ ዘድልዮም ናብዚ ናይ ዶክተር ቤት ጽሕፈት ክትከይድ ኣሎካ። ደቅኻ ሰዓል ክሕዞም ከሎ ይኹን ኡሕ ክትብል ከሎኻ ወይ እውን ቁጥዐ ኣካላት ምስ ዝህልዎም ናብ ዶክተር ክትወስዶም ኣለካ። ናብ ናይ ህይወት ኣስጋኢ ዝኾነ ህጹጽ ሕክምናዊ ረድኤት ዝወሃበሉ ክፍሊ፣ ማለት ብእንግሊዝኛ ኢመርጀንሲ ሩም ዝበሃል፣ ምኻድ ኣየድልየካን እዩ። ቅድሚ ናብ ዶክተር ክትረአ ምኻድካ ናብ ናይ ዶክተር ቤት ጽሕፈት ቴሌፎን ደዊልካ ቆጸራ ክትሕዝ ኣሎካ። ናይ ባዕልኻ ቋንቋ በዚ ቁጽሪ ደዊልካ ምስ ዝኾነ ሰብ ተዘራሪብካ ቆጸራ ክትሕዝ ትኽእል ኢኻ። ኣብቲ ቤት ጽሕፈት ናይ ዶክተር ምስ በጻሕካ እታ ዶክተርካ ዝሰርሓላ ክፍሊ ክትረኽባ ኣለካ። ነዚ ክትገብር ከኣ ነቲ ዝርዝር ሊስታ ኣስማት ናይ ዶክተራት ዝሓዘ ምልክት ክትረኽቦ ኣለካ። መብዛሕትኡ ግዜ እቲ ዝርዝር ሊስታ ኣብ ጥቓ ኣስካላ ወይ ከኣ ኣብ ጥቓ መደየቢ ማሽን፣ ማለት ብእንግሊዝኛ ኤሊቬተር ዝበሃል ዘሎ መንደቕ እዩ ዝርከብ። ከም መዘኻኸሪ ስም ናይ ዶክተርካ ዝሓዘ መዝገብ ወይ ከኣ ወረቐት ሒዝካ ክትመጽእ ብጣዕሚ ኣገዳሲ እዩ። እንተ ደኣ እቲ ክፍሊ ክትረኽቦ ዘይከኣልካ፣ ንዝኾነ ሰብ ናይ ዶክተር ቤት ጽሕፈት ሓቲትካ ክትረኽቦ ትኽእል ኢኻ። ናይ ዶክተርካ መሓከሚ ክፍሊ እንተ ደኣ ኣብ ታሕተዋይ ደርቢ ዘይኮይኑ፣ መደየቢ ማሽን፣ ማለት ኤሊቬተር ዝበሃል ወይ ከኣ ኣስካላ ክትጥቀም ትኽእል ኢኻ። ዶክተርካ ቤት ጽሕፈት ምስ ረኸብካዮ ኸኣ፣ ነቶም ኣብቲ መጸበዪ ቦታ ናይ ቅድሚት ክፍሊ ኮፍ ኢሎም ዘለዉ ሰራሕተኛታት መጺእካ ከም ዘለኻን ኩነታትካን ኣፍልጦም ኢኻ። ክሳብ ስም ቆልዓኻ ጸዊዖም ናብ ዶክተር ዘሕልፉኻ ባዕሎም ክነግሩኻ እዮም። ኣብ ናይ ዶክተርካ ቤት ጽሕፈት ምስ ኣተኻ ኸኣ ብቴሌፎን ገይሩ ብዝደለኻዮ ቋንቋ ምስ ዶክተር ክትርጉመልካ ዝኽእል ሰብ ክትዘራረብ ትኽእል ኢኻ። ናብ ዶክተር ክትረአ ክትመጽእ ከለኻ መፍለጢኻ ዝኾነ ናይ ሕክምና ናይ ጥዕና ኢንሹራንስ ካርድ፣ ማለት ሄልዝ ኢንሹራንስ፣ ከምኡውን ካልእ ናይ ጥዕና መዝገብካን ምሳኻ ክትማልኦም ኣለካ። ዶክተር ንውላድካ ክምርምሮን ብዛዕባ ጥዕናኡ ወይ ከኣ ጥዕናኣ ዝምልከት ሕቶታት ክሓቶን እዩ። ናይ ቆልዓኻ ጥዕናዊ ኩነታት ንምርግጋጽ ከኣ ትርግታ ልቡ ክሰምዕን ክልቲኡ ኣእዛኑ ክርእን ካልእ ምርምርን ክገብር እዩ። ናይ ደም መርመራ ኣብ ላቦራቶሪ ዝግበር ወይ እውን ናይ ኤክስሬይ መርመራ ብዶክተር ትእዛዝ ክወሃብ ይኽእል እዩ። ቅድሚ ካብቲ ናይ ዶክተር መሓከሚ ክፍሊ ምንቃልካ፣ ናበየናይ ክፍሊ ክትከይድ ከም ዘለካ ኣረጋጊጽካ ክትብገስ ኣሎካ። ነፍሲ ወከፍ ኣባል ስድራ ቤት እንተወሓደ ሓንቲ ግዜ ኣብ ዓመት ናብቲ ኩሉ ግዜ እትረኣየሉ ዶክተር ከድኩም ስሩዕ ሕክምናዊ ምክትታል ክትገብሩ ኣለኩም። ጥንስቲ እንተ ደኣ ኾንኪ ኸኣ ወርሒ ወርሒ ናብ ዶክተር እንዳኸድኪ ምርኣይ ከድልየኪ እዩ። ከምኡ ምግባርኪ ኸኣ ንዓኽን ነቲ ዕሸል ኣብ ማህጸንኪ ዘሎን ጥዕናኹም ንምውሓስ ሓጋዚ እዩ። ንእሽቶ ቆልዓ እንተ ኣሎካ ከኣ ኣብ ውሽጢ ዓመት ብዙሕ ግዜ እንዳተመላለስካ ናብ ዶክተር ክተርእዮ ኣለካ። ካብ ዝተፈላለዩ ሕማማት ንምክልኻል ቆልዓኻ ክታበትን ካልእ መርመራ ምግባርን ከድልዮ እዩ። ናይ ቆልዓኻ ወይ ከኣ ቆልዓኺ ሓሚማ ወይ ድማ ሓሚሙ ወይ እውን ፈኲስ መጉዳእቲ ኣጋጢምዎ እሞ ዶክተር ናይ ቆልዓኻ ክርእዮ እንተ ዘይጥዒምዎ ናብ ንህይወት ኣስጋኢ ዘይኮነ ክፍሊ መርኣዪ ሕክምና፣ ብእንግሊዝኛ ኡርጀንት ኬር፣ ክትከይድ ኣለካ። ኣብቲ ክፍሊ ንቆልዓኻ ዝርኢ ዶክተር ኣሎ። ናብዚ ንህይወት ኣስጋኢ ዘይኮነ ክፍሊ መርኣዪ ሕክምና፣ ኡርጀንት ኬር፣ ክትመጽእ ከለኻ እውን ወረቐት መንነትካን ናይ ኢንሹራንስ ሕክምና ካርድኻን ክትማላእ ኣለካ። ኣብ ንህይወት ኣስጋኢ ዘይኮነ ክፍሊ ረድኤት ሕክምና፣ ማለት ኡርጀንት ኬር ኣብ ዝበሃል፣ ብዶክተር ንኽትረአ ቆጸራ ምሓዝ ኣየድልየካን እዩ። ከምቲ ምስ ዶክተርካ ዝገበርካዮ፣ ኣብዚ እውን ብቴሌፎን ኣብ ዝደለኻዮ ቋንቋ ተርጒሙ ከረዳድኣካ ዝኽእል ሰብ ክትዘራረብ ትኽእል ኢኻ። ኣብ ንህይወት ኣስጋኢ ዘይኮነ ረድኤት ክፍሊ ሕክምና፣ ማለት ኣብ ኡርጀንት ኬር ዝበሃል ምስ ከድካ፣ ልክዕ ኣብቲ ክፍሊ ምስ በጻሕካ፣ ምስ ሓበርካዮም፣ ዶክተር ብቐጥታ ክርእየካ እዩ። ቆልዓኻ ረስኒ ወይ እውን ረኽሲ ናይ እዝኒ ምስ ዝህልዎ፣ ናብ ንህይወት ኣስጋኢ ዘይኮነ ረድኤት ክፍሊ ሕክምና፣ ማለት ኡርጀንት ኬር ዝበሃል ቦታ፣ ተኸታታሊ ዶክተር ክርእዮ ይኽእል እዩ። ከምኡ እውን እቲ ቆልዓ ፈኲስ መጉዳእቲ ከም መቑረጽትን ዝኣመሰሉ እንተ ኣጋጢሞምዎ ክርእይዎ ይኽእሉ እዮም። እንተ ደኣ ጥዕና ህይወትካ ኣብ ኣስጋኢ ኩነታት በጺሑ ግና፣ ብቐጥታ ናብ ሆስፒታል ክትከይድ ኣለካ። ኣብኡ ምስ በጻሕካ ከኣ ናብ ናይ ህይወት ኣድሕን ክፍሊ ህጹጽ ረድኤት ሕክምና መርኣዪ ክትረክብ ኣለካ። ህይወት ኣድሕን ክፍሊ ህጹጽ ረድኤት ሕክምና ማለት ኢመርጀንሲ ሩም፣ ER ኢሎም ይጽውዕዎ። እንተ ንስኻ ወይ እውን ስድራኻ መኪና ዘዊርኩም ናብ ክፍሊ ህጹጽ ህይወት ኣድሕን ረድኤት ሕክምና፣ ኢመርጀንሲ ሩም፣ ክትከይድ ዘይትክእል ኮንኩም፣ 911 ማለት 911 ቁጽሪ ደዊልካ ኣምቡላንስ መጽያ ጽዒናትካ ናብ ሆስፒታል ክትወስደካ ትኽእል እያ። ከቢድ ናይ ጥዕና ሕማም ወይ እውን መጉዳእቲ ናይ ኣካላት ምስ ዘጋጥመካ፣ ናብ ህይወት ኣድሕን ክፍሊ ህጹጽ ረድኤት ሕክምና ኬድካ ክትሕከም ትኽእል። ንኣብነት፣ ከም ምንፍርፋር ናይ ኣካላት፣ ማለት ብልምዲ ኣብ ሃገርና ሕማም ባርያ ዝበሃል ምስ ዘጋጥመካ፣ ከም መስበርቲ ዓጽሚ ከምኡውን ቃንዛ ኣፍልቢ ምስ ዝህልወካን ናብዚ ክፍሊ ክትከይድ ኣለካ። ስለዚ፣ እዞም ዝስዕቡ ተርእዮታት ምስ ዘጋጥሙኻ፣ ናብ ህይወት ኣድሕን ክፍሊ ህጹጽ ሕክምና ክትከይድ ኣለካ። ንኣብነት፣ ከም ከቢድ ናይ ኣዝማ ሽግር፣ ማለት ናይ ምስትንፋስ ጸገም ምስ ዝህልወካ፣ ደው ዘየብል መድመይቲ ብሰንኪ መቑረጺ ናይ ኣካላት ምስ ዝህልወካ፣ ከቢድ ቃንዛ ኣብ ገለ ክፋል ኣካላትካ ምስ ዘጋጥመካ፣ ከምኡውን ክትዛረብን ክትንቀሳቐስን ምስ ዘይትክእል፣ ናብዚ ክፍሊ ህጹጽ ረድኤት ሕክምና፣ ማለት ኢመርጀንሲ ሩም ክትከይድ ኣለካ። ወረቐት መንነት ናይ ሕክምና ኢንሹራንስ ካርድን፣ ማለት ሄልዝ ኢንሹራንስ ዝበሃል ብእንግሊዝ፣ ሒዝካ ክትመጽእ ኣለካ ናብ ክፍሊ ህይወት ኣድሕን ህጹጽ ረድኤት ሕክምና፣ ማለት ኢመርጀንሲ ሩም ክትመጽእ ከለኻ። ኣብዚ ክፍሊ እዚ እውን ልክዕ ከምቲ ምስ ዶክተርካ ኣብ ክፍሊ ንህይወት ኣስጋኢ ዘይኮነ ክፍሊ ረድኤት ሕክምና ዝገበርካዮ፣ ብቴሌፎን ምትርጓም ኣብዚ እውን ከምኡ ክትጥቀም ትኽእል ኢኻ። ኣብ ህጹጽ ረድኤት ሕክምና፣ ማለት ኢመርጀንሲ ሩም ኣብ ዝበሃል ቦታ፣ ብዶክተር ንኽትረአ ንንውሕ ዝበለ ግዜ ክትጽበ ትኽእል ኢኻ። ሓካይም ቀዳምነት ነቶም ከቢድ መጉዳእትን ሕማምን ዘለዎም ሕሙማት እዮም ዝርእዩ። ስለዚ፣ ኣብ ንህይወት ኣስጋኢ ክፍሊ ሕክምና፣ ማለት ኢመርጀንሲ ሩም፣ ንነዊሕ ሰዓታት ክትጽበ ምዃንካ ክትግምት ኣሎካ። ግዜኻ ምስ ኣኸለ ዶክተር ክርእየካ እዩ። ሽዑ ንዓኻ ወይ ከኣ ንዓኺ ወይ እውን ንስድራኻ ወይ ከኣ ንስድራኺ ኣብ ሆስፒታል ክትጸንሑ ዲኹም ክትከዱ ክነግረኩም እዩ። ምስ ዶክተርካ ይኹን ኣብ ናይ ህይወት ኣስጋኢ ኢመርጀንሲ ሩም ወይ ድማ ዘየስጋኢ ኡርጀንት ኬር ምስ ተረኣኻ ወይ ከኣ ተረኣኺ፣ ካብ መሸጣ መድሃኒት ዝግዛእ ፈውሲ ዝርዝር ክወሃበካ ይኽእል እዩ። እንተ ደኣ ዶክተር ወረቐት መኣዘዚ ፈውሲ ሂቡካ፣ ባዕልኻ ወይ ከኣ ባዕልኺ ወይ እውን ስድራኻ ወይ ከኣ ስድራኺ መድሃኒት ካብ መሸጣ መድሃኒት ክትገዝኡ ኣለኩም። ከምቲ ናብ ዶክተር ክትመጽእ ከለኻ ዝተመላእካዮ ናይ መሸጣ መድሃኒት ክትመጽእ ከለኻ እውን ወረቐት መንነት ናይ ኢንሹራንስ ካርድ ምሳኻ ክትማልኦ ኣለካ። ሓኪምካ እንተ ደኣ ፈውሲ ኣዚዙልካ፣ ዝርዝር ሓበሬታ ናይቲ መድሃኒት ዝሓዘ ወረቐት ሒዝካ ናብ መሸጣ መድሃኒት ክትከይድ ኣሎካ። ዶክተርካ ዝበለካ ክትገብር ብጣዕሚ ኣገዳሲ እዩ። መድሃኒት እውን ከምኡ ከምቲ ዶክተር ዝኣዘዘልካ ብትኽክል ኣገባብ ጌርካ ክትወስዶ ኣለካ። ብዛዕባ መድሃኒትካ ብኸመይ ኣገባብ ጌርካ ከም ትወስዶ ክትፈልጥ እንተ ደኣ ደሊኻ፣ ንዶክተር ናይ መድሃኒት ማለት ፋርማሲስት ወይ እውን ንዶክተርካ ክትሓቶም ትኽእል ኢኻ። እንተ ደኣ ንኽልቲኦም ክትሓቶም ዘይክኢልካ፣ ብቐረባ ትፈልጦ ሰብ ነቲ ናይ መድሃኒት መሓበሪ ብኸመይን መዓስን ከም ትወስዶ ኣንቢቡ ክነግረካ ዝኽእል ሰብ ረኺብካ ክትሓቶ ትኽእል ኢኻ። ገለ ገለ መድሃኒታት ምስ ወዳእካዮም እንደገና ዳግማይ ክትወስዶም ከም ዘለካ ዝሕብር ጽሑፍ፣ ማለት ብእንግሊዝኛ ሪፊልድ ስለ ዘለዎም፣ እታ ናይ መድሃኒት መትሓዚት ጥርሙዝ ምስ ተወደአት ዓቂብካ ክትሕዞ ኣለካ፣ ምእንቲ ነቲ መድሃኒት ዳግማይ ክትወስዶ ከለኻ ክሕግዘካ። ነቲ መድሃኒት ምስ ወዳእካዮ እንደገና ዳግማይ ክትወስዶ ሪፊል ከም ዘለካ ዝሕብር ጽሑፍ ኣብቲ ናይ መድሃኒት መሓበሪ ጽሑፍ ክትርኢ ኣለካ። እንተ ደኣ ሓደ ወይ ካብኡ ንላዕሊ ቁጽሪ ረኺብካ፣ ነቲ መድሃኒት ምስ ወዳእካዮ ዳግማይ ብመሰረት ክንድቲ ዝተሓበረካ ቁጽሪ ክትወስዶ ኣለካ። ተስፋ ንገብር እዚ ቪድዮ እዚ ብኸመይ ኣገባብ ጌርኩም ናብ ዶክተራትን ሆስፒታላትን ክትመጹ ከም ዘለኩም ኣርእዩኩም ክኸውን። ኣብዚ ሓዳስ ዓድኹም ብሰላም ንኽትነብሩ እዩ ድሌትና። ንዓኹም ይኹን ንስድራ ቤትኩም ነቶም መሰጢ ነገራት ኣብ ኮሎምቢያ ዝግበሩ ጥዕናኹም ዓቂብኩም ክተስተማቕርዎም እዩ ድሌትና።